ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ወዲ ረዛን ተግባራት እታ ጓል ገሪምዎ ደድሕሪኣ ምስ ተጠውየ፣ ምስታ ንደገ ምስ ወጸ ደድሕሪኡ ዝሰዓበት ጓልን ረዘነትን ገጽ ንገጽ ተራኺቡ ብስንባደ ዝብሎ ጠፊእዎ ቀባሕባሕ ጥራይ በለ። ዓይኒ ምድሪ ገዲፉ ንግዳም ክወጽእ ረዘነት ስለ ዝረኣየቶ ኸኣ ፈርሐ። እታ ቀጠን ኢላ ኣዝያ ምልክዕቲ ነዊሕ ዝጸጉሪ ርእሳ መንእሰይ ንበይና ዘላ መሲልዋ ነቲ በቲ ዘይተጸበዮ ኩነታት ተገሪሙ ተዓኒዱ እንታይ ከም ዝብል ዝሓስብ ዝነበረ ወዲ ረዛን ኣትኪላ እናጠመተት፣ "ሰላም ዝሓወይ፣ ናዝሬት ይበሃል" ኢላ የማነይቲ ኢዳ ሰደደትሉ። ቅድሚ ንሱ ንሰላምታ ኢዱ ምዝርግሖ ግን ረዘነት ብድሕሪኣ መጽያ ብጸጉራ ሰሓበታ። እታ ጓል እውን ንድሕሪት ተጠውያ በቲ ሽቶል ዝመስል ኣጽፋራ ገጽ ረዘነት ጻሕገረት። በዚ ገልታዕታዕን ዋዕዋዕን ኮይኑ ሄባል ማለት ህውከት ተፈጥረ። ሻቡ ክልተ ሰለስተ ካብቶም ንፋስ ክወስዱ ኢሎም ንደገ ዝወጹ መንእሰያት ምስ ወዲ ረዛን ኮይኖም ገላገልወን። ረዘነት፣ "ኣይትሓዙኒ፣ ግደፉኒ፣ ክቐትላ እየ፣ ኣይትሓዙኒ" ኢላ ብዙሕ ኣዕገርገረት። ብየማነ ጸጋም ሰብ ዓጒግወን ከኣ ሓዛ ሓዛ ኾነ። ሽዑ እቲ መባእሲ ክልተ ኣዋልድ ዝኾነ ወዲ ረዛን ከምዛ ዘይምልከቶ ምሉቕ ኢሉ ንደገ ክወጽእ፣ እታ ነታ ዕግርግር ተጠቒማ ሕግብግብ ክትብሎ ዝጸንሐት ኣቐዲማ፣ "ኣብ ደገ ጽበየካ ኣለኹ" ዝበለቶ ጎርዞ ጓል ማንም ሰብ ከይረኣያ ሽማን ቁጽሪ ስልካን ዝሓዘት ጭራም ወረቐት ኣብ ጅብኡ ኣእተወትሉ። ልብ ወለድ ዛንታ ወዲ ረዛን መበል 16 ክፋል። እቲ ደሓን ኣለኹ ኢሉ ንደገ ክወጽእ ቅልቅል ዝበለ ወዲ ረዛን ብሃንደበት በዚ መጺኡ ዘይተባህለ ዓሰርተታት ደናጉላ ኣብቲ ዝኸፈቶ ማዕጾን መንደቑን ተተጋጭዩ ከርማሕማሕ ምስ በለ ግልብጥ ኢሉ ብጉያ ንውሽጢ ኣተወ። ኣብቲ ገፊሕ ሰማያዊን ማዕጾን መንደቑን ክዓልብ ዝጀመረ ደናጉላ እውን ከም ዝናብ ነሓሰ ዘርጠብጠብ እናበለ ደድሕሪኡ ንውሽጢ ካንሸሎ ኣተወ። እቶም ብሃንደበት በዚ መጺኡ ዘይበልዎ ደናጉላ ክዘንቦም ዝጀመረ ኣብቲ ካንሸሎ ዝነበሩ መንእሰያት እውን ሸበድበድ እናበሉ ብጉያ ናብ ውሽጢ ገዛ ኣተዉ። ሓንቲ ካብተን ናብ ካንሸሎ እንዳ ኣቶ የማነ ዝተደርበያ ደናጉላ ኸኣ ነታ ዕድሚኣ ኣኽቢረን ዝመጻ መሓዙታን መማህርታን ብወዲ ረዛን ምስ ተባእሳ ከተተዓረቐን ኢላ ንደገ ዝወጸት ሕጽይቲ ወሓዚት የማነ ኣብ ርእሳ ሃሪማ ናብ መሬት ኣውደቐታ። ነዚ ዝረኣያ ወላዲታ ብስንባደ ተጠሊዐን ኣእወያ። ኩሉ ሰብ በቲ ሃንደበታዊ ዕግርግርን ሳዕቤኑን ኣዝዩ ሰንበደ። ጎረባብቲ እውን፣ "ኣቐድም ኣቢልና ጓይላን ዕልልታን ክንሰምዕ ከም ዘይጸናሕና ደኣ ሕጂ እንታይ ተረኺቡ ናይ ኣውያ ተመልያ ተቐይሩ?" ብምባል ኣብ ካንሸሎ እንዳ ኣቶ የማነ ተኣኻኸቡ። ማቴዎስን ረዘነትን ብእግርን ብርእስን ደጊፎም ነታ ልባ ኣጥፊኣ ኣብ መሬት ወዲቓ ደማ ከም ውሕጅ ካብ ርእሳ ዝውሕዝ ዝነበረ ወሓዚት ከተንስእዋ እንከለዉ፣ ፌሩዝ ዝስማ ቀያሕ ሓጻር ምጭውቲ ጓልን ናዝሬት ዝተባህለት ምስ ረዘነት ዝተሓናቐት ከደረይቲ ቀጣን ነዋሕ ወዛን ማለት ሕብራን መልክዓን ጽብቕቲ ጓል ኣንስተይቲ ኮይነን ነቲ ካብ ርእሲ ወሓዚት ዝፈስስ ዝነበረ ደም ብጨርቂ ክዓግትኦ ፈተና። መንነት ናይቶም ድሮ ዝጸየቑ ጸይቖም ቅድሚ ሮንዳ ማለት ሓለውቲ ጸጥታ ምምጽኦም ብርቱዕ ኣውያት ሰሚዖም ካብቲ ከባቢ ቀልጢፎም ዝተሰወሩ መንእሰያት ሓደ እኳ ዝፈልጥ ኣይነበረን። ክልተ ኣዋልድ ግን ነቶም መማጽእተን ክንሶም ከድና ከይበሉ ዝተሸርብወን ኣወዳት ክደልያ ላዕልን ታሕትን ክብላ ተራእያ። ምስ ሰኣንኦም ከኣ ንሳተን እውን ምሉቕ ኢለን ካብቲ ካንሸሎ ተሰወራ። ገለ ኣውያትን ምትእኽኻብን ሰባት ዝሰምዑን ዝረኣዩን ኣኽበርቲ ጸጥታ ከተማ ኣስመራ ብሓንቲ ቶዮታ ዝዓይነታ ወተሃደራዊት መኪና ናብ እንዳ ኣቶ የማነ መጹ እሞ፣ ሓደ ወተሃደር ካብታ ፒክኣፕ ዘሊሉ ድሕሪ ምውራድ፣ ምንድን ነው? ማለት እንታይ እዩ? ኢሉ ሓተተ። ነቲ ተገፍቲኑ ዝነበረ ማዕጾ እንዳ ኣቶ የማነ ደፊኡ ንውሽጢ ካንሸሎ ብምእታው፣ ኩላቶም ንሓድሕዶም እናተጠማመቱ ትም ስለ ዝበሉ ኸኣ ዝምልሰሉ ሰብ ሰኣነ። ምንድን ነው የተፈጠረው እዚህ ቤት? ለምንድን ነው ሰዎቹ የተሰበሰቡት? ማለት እንታይ ተፈጢሩ ኣብዚ ገዛ? ንምንታይ እዮም ሰባት ተኣኪቦም? ደጊሙ ሓተተ እቲ ወተሃደር ብዓውታ። እንታይ ከም ዝተፈጥረ ኣይፈለጥናን። ብሃንደበት ግን ደንጎላ ካብ ደገ ናብ ውሽጢ ምስ ተደርበየ ነዛ ሓፍትና ሃሪምዋ። ናህለት ከኣ ርእሳ ተፈጊኣ ወዲቓ። መለሰትሉ ፌሩዝ ዝተባህለት መሓዛ ወሓዚት ናብታ ማቴዎስ ሓዚሉ ንደገ ሒዝዋ ዝወጸ መሓዛኣ እናኣመልከተት። ድንጋዩን ማን ነው የወረወረው? ማለት እቲ ደንጎላ መን እዩ ደርቢዎ? ወተሃደር ሕቶኡ ቀጸለ። መን ከም ዝደርበዮ ኣይፈለጥናን። መለሰት ፌሩዝ ቅልጥፍ ኢላ። እንዴት አታውቁም ድንጋዩን ማን እንደወረወረው? ማለት ከመይ ኣይትፈልጡን መን እምኒ ከም ዝደርበየ? ብጸልማት ካብ ደገ ዝተደርበየ እምኒ ደኣ እሞ መን ከም ዝደርበዮ ከመይ ኣቢልና ክንፈልጦ ንኽእል? ብምባል ኣጉረምረመት ፌሩዝ። ታዲያ ውጭ ላይ ማን ነው የነበረው? እሞ ኣብ ደገ መን ነይሩ? ሓተተ ወተሃደር ዓይኒ ዓይኒ ፌሩዝ እናጠመተ። ካበይ ከም ዝመጹ ኣይፈለጥናዮም እምበር፣ ኣብዚ ኣፍ ደገ ገዛ ደኣ ብዙሓት ኣወዳት ተኣኪቦም ነይሮም እዮም። በለት ፌሩዝ እንደገና ርግእ ኢላ። ታዲያ ወጣቶቹ ከየት እንደመጡና ማንን እንደፈለጉ የሚያውቅ ሰው የለም? ማለት እሞ እቶም መንእሰያት ካበይ ከም ዝመጹን ንመን ከም ዝደለዩን ዝፈልጥ ሰብ የለን? ሓተተ ወተሃደር ነቶም ከቢቦም ዝነበሩ ሰባት ብዙርያ እናጠመተ። ምናልባት ንማቴዎስ ደልዮም ከይኮኑ። ምኽንያቱ ምስ በለት ናዝሬት፣ እቲ ድቢ ዝመስል ክምብልብል ዝበለ ዘፍጣጥ ወተሃደር ብሕቶ ዘረባኣ ኾለፋ። ማን ነው ማቴዎስ? ማለት መን እዩ ማቴዎስ? በላ ህውኽ ኢሉ። እዚ ነዛ ህርምቲ ሒዝዋ ዝወጸ እዩ። መለሰት ናዝሬት ናብቲ ማዕጾ ናይቲ ካንሸሎ እናመልከተት። ኦኬ፣ አመሰግንሻለሁ። ማን ነበር ስሟ ልጅቷ? ማለት ጽቡቕ፣ የመስግነኪ። መን እሞ ስማ እታ ጓል? በለ ነታ ንሕቶታቱ ክትምልስ ዝጸንሐት ፌሩዝ ጎስዩ ናብ ናዝሬት እናጠመተ። ወሓዚት። በለቶ ናዝሬት ኣዒንቱ ኣፍጢጡ ምስ ጠመታ። ወሓዚት ማን? ማለት ወሓዚት መን? ኢሉ እንደገና ኣዒንቱ ኣፍጢጡ ምስ ጠመታ ኸኣ ናዝሬት ስም ኣቦ ወሓዚት ጠፊእዋ ኢላ ቀባሕባሕ በለት እሞ። ወሓዚት የማነ እያ ትበሃል። በልኦ ሓንቲ ዕብይ ዝበላ ሰበይቲ ብማዕዶ። እሺ እንሂድ። ማለት ሕራይ ንኺድ። ብምባል ነቶም ብየማነ ጸጋሙ ደው ኢሎም ዝነበሩ ኣርባዕተ ሓሙሽተ ዝኾኑ ወተሃደራት መሪሑ ንደገ ወጸ። እቲ ደድሕሪ በዓል ወዲ ረዛን ናብቲ ኣብ ትሕቲ ቤተ ክርስቲያን ቅዱስ ሚካኤል ጸጸራ ዝርከብ ሆስፒታል መካነ ህይወት ከተፍ ዝበለ ወተሃደር ነተን ከክንዲ ዓይኒ ብዕራይ ዝኾና ጎልሓጣት ኣዒንቱ ኣፍጢጡ፣ ማቴዎስ ማለት አንተ ነህ? ማለት ማቴዎስ ንስኻ ዲኻ? ኢሉ ነቲ ኣብቲ ኮሪደር ናይቲ ሆስፒታል ክልቲኤን ኣእዳዉ ኣጣሚሩ ኔው ነጀው ክብል ዝጸንሖ መንእሰይ ሓተቶ። ወዲ ረዛን ወላ እኳ ዝበደሎ በደል ብዘይምህላዉ ቀልባዕባዕ እንተ ዘይበለ ብሃንደበት ሓደ ወተሃደር ብድሕሪኡ መጺኡ፣ "ማቴዎስ ንስኻ ዲኻ?" ኢሉ ምስ ኣፋጠጠሉ ግን መዓንጣ ከብዱ ብፍርሒ ተዘራረገ። ኣነ ኣይኮንኩን ክብሎ ኣይክእልን እዩ። ምኽንያቱ ካብቲ ካንሸሎ ንወሓዚት ሓዚሉ ክወጽእ ከሎ ከም ዝረኣዮ ስለ ዝፈልጥ። እወ ኣነ እየ እንተ ደኣ ኢልዎ ኸኣ እንታይ ከም ዝገብሮ ኣይፈልጥን እዩ። በዚ ክልተ ምኽንያት ኣብ መንጎ ተቐርቂሩ ኸኣ ቀባሕባሕ ጥራይ በለ። ኣንተ ነህ ወይ? ማለት ንስኻ ዲኻ? እንደገና ተገንጭሩ ሓተቶ ወተሃደር። ነታ ብየማናይ ጎድኑ ኣንጠልጢልዋ ዝነበረ ሽጉጡ እናዳህሰሰ። እወ፣ ኣነ እየ፣ መለሰ ወዲ ረዛን ብትሑት ድምጺ። ንየማነ ጸጋም ቀልባዕባዕ እናበለ መህደሚ ከናዲ። እሺ፣ ቀጽል። ማለት፣ ሕራይ ቀጽል፣ በሎ እቲ ክንዲ ሓርማዝ ዝኸውን ወተሃደር ናብኡ ቅርብ ኢሉ። ወዴት? ማለት፣ ናበይ? በለ ወዲ ረዛን ብስንባደ። ዝም ብለህ ቀጥል፣ ዱርዬ። ማለት፣ ትም ኢልካ ቀጽል፣ ዕዋላ፣ ኢሉ ነዋ ኣበሎ እቲ ተጸጊዕዎ ዝጸንሐ ወተሃደር። ድሕርዚ መለሰን ወዲ ረዛን ነታ ውሽጢ ምስ ወሓዚት ዝነበረት ኣፍቃሪቱ ናብ ዝኸይደ ኢሉ ንኽነግራ እኳ ዕድል ከይረኸበ ኸኣ፣ ቀቅድሚ እቶም ወተሃደራት ዘብዘብ እናበለ ናብታ ኣብ ሓደ ጸግዒ ናይቲ ብየማናይ ጎኖም ዝነበረ ህንጻ ተዓሺጋ ዝነበረት መኪናኦም ኣምርሐ። ክልቲኤን ኣእዳዉ ንድሕሪት ኣሲሮም ከኣ ሒዞሞ ተመርቀፉ። ኣቶ የማነ ወናኒ ናይ ሓደ ዓቢ መከፋፈሊ እንዳ እኽሊ እዮም። ብስራሕ ኣብ ባጽዕ ውዒሎም ሒዞሞ ዝመጹ እኽልን ንብረትን ናብ መኻዚንኡ ድሕሪ ምእታው፣ ምስ ሕጹይ ወሓዚት ጓሎም ዝርከቦም ሰለስተ ሰራሕተኛታቶም ኮይኖም ኣብ ሓደ ቤት መግቢ ተደሪሮም ቢራን ኣረቅን ክሰትዩ ኣምሰዩ። ዝኣኽሎም ምስ ሰተዩ ኸኣ ሰብኣይ ጓሎም ኣኸቲሎም ናብታ ጸሊም ደበና ኣንጸላልይዋ ብድንገት ሕልምልም ትብል ዝነበረት ገዝኦም ኣምርሑ። ኣብ ካንሸሎ ኣትዮም እውን ንየማነ ጸጋም ቆሊሕሊሕ በሉ። እቲ ብጓይላን ዕልልታን ፉሕፉሕ ክብል ክጸንሖም ዝተጸበይዎ ገዛ ጸጥ ለበጥ ኢሉ ምስ ጸንሖም ሰንበዱ። እምቧእ! ኣታ ኣምሲና ዲና? እንታይ እዋነን ደኣ እየን ደቂሰን? ብምባል ንሕጹይ ጓሎም ሓተትዎ። ካብ ኣንጎሶም መልሲ ከይተጸበዩ ኸኣ ቅልጥፍ ቅልጥፍ ኢሎም ንቕድሚኦም ሰጎሙ። ኣንጎሶም እውን ብትሕት ድምጺ፣ "እንድዒ?" ብምባል ደድሕሪኦም ሰዓበ። "ይርጋለም! ኣቲ ይርጋለም!" ንውሽጢ ገዛ ቅድሚ ምእታዎም ኣብ ካንሸሎ ኮይኖም ብዙርያ እናጠመቱ ደጋጊሞም ጸውዑ። "የይ!" ኢላ ሽዑ ብጉያ ወጸት ይርጋለም ካብ ክሽነ። ይርጋለም ምእዝዝትን ወሓለን ኮይና ንነዊሕ ዓመታት ምስኣቶም ዝሰርሐት እምንቲ ሰራሕተኛ እንዳ ኣቶ የማነ እያ ነይራ። ኩላቶም ይፈትውዋን የኽብርዋን ስለ ዝነበሩ ኸኣ ኣብቲ ገዛ ንሳቶም ከም ጓሎምን ሓብቶምን ንሳ ድማ ከም ወለዳን ኣሕዋታን እምበር ከም ጓናን ሰራሕተኛን ትረአ ኣይነበረትን። "እንታይ ደኣ እዚ ገዛ ሕልምልም ኢሉ? እቲ ምቕንጣጥ ወሓዚት ጓለይ ሎሚ ዶ ኣይኮነን እዩ?" በልዋ ኣቶ የማነ ኩነታቱ ንምፍላጥ እናተሃወኹ። ኣይ፣ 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 ወሓይዝ እንድያ በለት ይርጋለም ተሃሪማ ንምባል ኣፍሪሕዋ ኣጻብዕታ ቆራዕራዕ እናበለት። እቲ ዝተፈጥረ ኩነታት ንወላዲኣ ምንጋር ኣዝዩ ከበዳ። "ዋ፣ እንታይ ክትብሊ እቲ? ህድእ እሞ በሊ። እንታይ ኮይና እያ ወሓዚት ጓለይ?" ደጊሞም ሓተቱ ኣቶ የማነ። ኣንጎሶም ሕጹይ ወሓዚት እውን ኩነታት ይርጋኣለም ባህ ስለ ዘይበሎ ብውሽጡ ክቕሎ ጀመረ። ርእሳ ብደንጎላ ተወቒዓ ንሆስፒታል ከይዳ ኣላ። በለት ይርጋኣለም ብብኽያት እናተነኽነኸት። እንታይ? መን ሃሪምዋ? በሉ ኣቶ የማነ ብዓውታ። እንድዒ። ዋ፣ እንታይ እንድዒ ዳ? ክትህረም ከላ ኣብ ገዛ ኣይነበርክን ዲኺ? ነይረ እባ፣ ግን ዋ፣ እንታይ ግን ማለት? መን ከም ዝሃረማ ኣይፈለጥክን? ብሕቶ ኣዋጠርዋ። ካብ ደገ መን ከም ዝደርበዮ ዘይተፈልጠ ደንጎላ እዩ ወቒዕዋ። እምቧ! እንታይ ክትብል እቲ? እንታይ ማለት እዩ ኸ ዘይተፈልጠ? ዋ፣ ኣታ እንታይ እያ ትብል ዘላ? ነቲ ኣብ የማናይ ጎኖም ዝነበረ ሕጹይ ጓሎም ኣዒንቶም ኣፍጢጦም ጠመትዎ። ዋ፣ እንድዒ፣ ኣነ እውን ኣይተረዳእኽዋ። ናበይ ሆስፒታል እዮም ከ ወሲዶማ ይርጋኣለም? ሓተተ ኣንገሶም ብግድኡ። እንድዒ፣ ናብቲ እግሪ እንዳ ቅዱስ ሚካኤል ዘሎ ይመስለኒ። በለቶም ገጻ ኣሲራ ብፍርሒ። ብድሕሪኡ ኣይመለሱላን ኣቶ የማነ። በታ ዝመጽዋ ግልብጥ ኢሎም መኪንኦም ናብ ሆስፒታል መካነ ህይወት ገጾም ብምቕናዕ ብናህሪ ተወንጨፉ። እቲ ኣብ ጎኖም ደው ኢሉ ብመልስታት ይርጋኣለም ትርግታ ልቡ ብናህሪ እናሃረመት ክርበሽ ዝጸንሐ ነዊሕ ጉልቡት ቀይሕ መንእሰይ እውን እታ ኣዝዩ ዘፍቅራ ሕጽይቱ ተሃሪማ ምስ ሰምዐ ማዕረ ወላዲኣ እዩ ሰንቢዱን ተሻቒሉን። ኣቶ የማነ ምስ ኩላቶም ደቆም ሓያል ፍቕሪ እኳ እንተነበሮም፣ ናይ ወሓዚትን ናይ ትሕሳስ ልደ ወዶምን ግን ሕልፍ ዝበለ እዩ ነይሩ። ኣዝዮም እዮም ዝፈትውዎም ነይሮም። ናብ ሆስፒታል መካነ ህይወት ብተብተብ እትው ኢሎም ድማ፣ "ወሓዚት! ወሓዚት!" በልዋ ነታ ሓካይም ሆስፒታል መካነ ህይወት መላእ ርእሳ ብጻዕዳ ጨርቂ ጀኒኖም ህይወታ ንምድሓን ላዕልን ታሕትን ዝብሉላ ዝነበሩ ጓሎም እናጠመቱ። እታ ኣብ ኣፍ ሞት ተገማጊማ ህይወታ ንምድሓን ብሓካይም ተኸቢባ ኣብ ጻዕርን ወጥርን ዝነበረትን ትንፋሳ ንምዕቃብ ትልኽ ትብል ዝነበረትን ኣዝዮም ዝፈትውዋ ጓሎም ንሓደ ካብ ኩሎም ሰራሕተኛታቶም ዝያዳ ዝፈትውዎን ብስርሑ ዘድንቕዎን ንነዊሕ ዓመታት ምስኦም ዝሰርሕ ሰራሕተኛኦም ምሕጻያ ስለ ዘሐጎሶም ከመይ ዝበለ መርዓ ገይሮም ድሕሪ ምምርዓው ሓንቲ ናይ ጽዕነት መኪናን ሓደ ዓቢ ድኳንን ኣግዚሞሞም። ብዘይ ጸገም ሓዳራ ከውጽእዎም እዮም ዝሓስቡ ነይሮም። ሓሳብ ልቦም ከይፈጸሙ ግን ንጓሎም ሞት ከይተኸልፈሎም እምብዛ ፈርሁ። ወሓዚት እታ ፍቅርቲ ጓሎም ድምፂ ወላዲኣ ምስ ሰምዐት ነተን ሰም ኣቢላተን ዘምሰየት ፍሩያት የዒንታ ቋሕ ኣበለተን እሞ፣ "ባባ" ኢላ ጓለይ ከይበልዋ ትኽስ በለት። "ወሓዚት፣ ወሓዚት ጓለይ! ዋእ፣ ኣታ ገለ ግበሩ! ዶክተር! ዶክተር! ኣታ ንዕባ ጓለይ ጠለመትኒ! ወይ ጓለይ! ወሓዚት! ኣታ ኣንጎሶም ወደይ ገለ እንዶ ግበር! ኣታ ጓለይ ጠለመትኒ!" ብምባል ብጸጋመይቲ ኢዶም ርእሳ እናነቕነቑ ኣዕገርገሩ። እቶም ከቢቦም ክሕክምዋ ዝጸንሑ ዶኳትርን ነርሳትን እውን ደቂቕ ኣብ ዘይመልእ ግዜ ተጓይዮም መጹ። እንተኾነ ድሮ ትንፋሳ ስለ ዝሓለፈት ምንም ክገብሩ ይከኣሉን። ናብቶም ዒንቶም ኣፍጢጦም ብሃንቀውታን ዓቢ ተስፋን ዝጽበይዎም ዝነበሩ ወላዲኣን ሕጹያን ገጾም ጠውዮም ድማ ኣራእሶም ደፍኡ። "እስከ ጸላእትኻ በዓል መን ምዃኖም ንገረና?" በሎ ንወዲ ረዛን ሓደ ተሸመ ዝተባህለ መርማሪ ካልኣይ መደበር ፖሊስ። እቲ ብቅድሚኡ ኮፍ ኢሉ ጥራይ ቀባሕባሕ ዝብል ዝነበረ ወዲ ረዛን ግን ኣይመለሰሉን። ደኒኑ ጥራይ ትም በለ። እምቧእ፣ ንገረና እባ፣ ደጊሙ ሓተቶ መርማሪ። ጸላእቲ የብለይን፣ በለ ሽዑ እቲ ብዘይ ገበን ዝተኣስረ ወዲ ረዛን ተጸዊጉ። ከመይ ኢልካ ጸላእቲ የብለይን ትብል? እቶም ደናጉላ ዝደርበዩልካ መንእሰያት ደኣ ኣዕሩኽትኻ ድዮም? ሓተተ መርማሪ ተገንጪሩ። እሞ ኣነ ይፈልጦም እየ። ንዓይ ድዮም ንኻልእ ደልዮም መጺኦም ከማን ኣይፈልጥን እየ፣ በለ ወዲ ረዛን ደኒኑ። እምቧእ፣ ጸላእትኻ ኣይትፈልጥን? ደጊሙ ሓተተ መርማሪ። እወ፣ ኣይፈልጥን። ጽቡቕ ሕራይ። ኪድ በል፣ ክሳዕ ጸላእትኻ ትፈልጥ ተኣሲርካ ጽናሕ፣ ብምባል ናብቲ ኣብ ኣፍ ደገ ደው ኢሉ ዝነበረ ዋርድያ ጠመተ መርማሪ። ንምዃኑ ብምንታይ ኢኹም ኣሲርኩምኒ ዘለኹም? ኣነ ወሓዚት ክትህረም ከላ ምስኣ ከም ዝነበርኩ ምሽ ትፈልጡ ኢኹም? ሓተተ ወዲ ረዛን ቅድሚ ናብ ሸላኡ ምምላሱ። ብምንታይ ከም ዝተኣሰርካስ ኣይትፈልጥን ኢኻ? ደጊሙ ሓተተ መርማሪ። ኣቐዲመ እኳ ኣይፈልጥን እየ ኢለከ። ነታ ብደንጎላ ርእሳ ተፈጊኣ ዝወደቐት ወሓዚት ኣልዒለ ህይወታ ንምድሓን ናብ ሆስፒታል ስለ ዝወሰድኳ ይመስለኒ፣ ሓጨጨ ወዲ ረዛን። ጽቡቕ ኣለኻ። ናብ ሕክምና ስለ ዝወሰድካያ ዘይኮንካስ፣ ስለ ዝቐተልካያ ኢኻ ተኣሲርካ ዘለኻ። ስለዚ ምስ በሎ፣ እንታይ? ኢሉ ብስንባደ ዘረብኡ ኾለፎ ወዲ ረዛን። እንታይ? ወሓዚት ሞይታ ድያ? በለ ወዲ ረዛን ካብቲ ናብ ሸላኡ ንኽወስዶ ተጸጊዕዎ ዝነበረ ዋርድያ ብምርሓቕ ናብቲ መርማሪ እናቐረበ። ብሞት ወሓዚት ኣዝዩ ሰንበደ። ብኸቢድ ተሃሪማ ብዙሕ ደም ስለ ዝፈሰሳ ኣብ ሕማቕ ኩነታት ከም ዝነበረት እኳ ይፈልጥ እንተነበረ፣ ክትመውት እያ ዝብል ግምት ግን ኣብ ኣእምሮኡ ኣይነበረን። እታ ድሕሪ ሰሙን ክትምርዖ ላዕልን ታሕትን ዝበሃለላ ዝነበረት ጎርዞ፣ ኣብ ንኡስ ዕድሚኣ ብሓደጋ ኣብ መዓልቲ ምቕንጣጣ ስለ ዝተቐዝፈት ብልቢ ደንገጸላ። መርማሪ ካልኣይ መደበር ፖሊስ እውን ብስንባደ ወዲ ረዛን ተስፋ ገይሩ ሓበሬታ እንተረኸበ ከም እንደገና ሕቶታቱ ጀመረ። ኢሂ ማቴዎስ፣ ሞት ወሓዚት ዘሕዘነካ ትመስል። እንታይካ ድያ ነይራ? ድማ በሎ ነቲ ርእሱ ሒዙ ደኒኑ ዝሓስብ ዝነበረ ወዲ ረዛን። ኣኽ፣ ቀተልታ ክትረኽቡ ደሊኹም? ሓተተ ወዲ ረዛን ሽዑ ድምጹ ዓው ኣቢሉ። እወ፣ መለሰ ፖሊስ ብተስፋ። ፍትሑኒ በሉ፣ በለ ወዲ ረዛን ኣስናኑ እናሓርቀመ። ሕራይ ምስ ፈታሕኹኻኸ? ሓተተ ፖሊስ ተገሪሙ። ኣነ ድማ ቀተልታ የምጻልኩም። ቀተልታ ከተምጻለይ? እወ፣ ዕድል እንተ ደኣ ሂብኩምኒ ከምጻልኩም እየ። እሞ ትፈልጦም ኢኻ ማለት እዩ። ደሓን ስደዱኒ እሞ ከምጻልኩም እየ እብለኩም ኣለኹ። ኪድ በል ሕራይ፣ ኣብ ቦታኻ ጽናሕ፣ ሓሲበ ክነግረካ እየ፣ ብምባል ናብቲ 15 እሱራት ዝነበርዎ ሸላ መለሶ።